መርሓባ የሕዋተይ፣ ኣብ ዘለኹሞ ሰላም ክትህልውለይ ተስፋ ይገብር። ሕጂ ከዓኒ ነቲኦም ትፈልጡንን ነቲኦም ዘይትፈልጡንን ኣጋባብ ናይ ስርሐይ ክነግረኩም ይደሊ። እዚ ከኣ እንታይ እዩ? እቲኦም ትፈልጡኒ ልዕሊ 3 ዓመት ኣብዚ ሶሻል ሚድያ ገይረ ኣለኹ። ኣብዚ ግዜ እዚ ከዓኒ ብዙሕ ተመክሮ ክእክብ ክኢለ። ቅድሚኡ ከማን ክንደይ ተመክሮ ኣኪበ ኣለኹ። ናይ ሕብረተሰብና ኣብቲ ቀንዲ ነጥብታት ሓገዝ ዘድልየና ወይ ዘሸግረና ክትብሎ ትኽእል ኢኻ። ካብኡ ተበጊሰ ከኣ ዝተፈላለየ ቪድዮ ሰሪሐልኩም ኣለኹ። ካብቲ ቪድዮ ተበጊስኩም ንነብስኹም ባዕልኹም ክትሕግዝዋ ብቐሊሉ ትኽእሉ ኢኹም። ብዙሓት ከማን ዝመስከሩ ኣለዉ። ኣብ ከሊኡ ከማን ቪድዮታት ሰቒለዮ ኣለኹ፣ ዝመስከሩሉ ማለት እዩ፣ እቲ ቪድዮታት ዝሓገዞም። ሕጂ ግን ብዙሕ ግዜ እቲ ቪድዮታት ኣይኣኽለኩምን እዩ። ከምቲ ካብ መጀመርያ ዝተረዳኣኒ፣ ነዊሕ ዓመታት፣ ብኮመንት ድየ ዝምልስ፣ ብውሽጢ ድየ ዝምልስ፣ ብቴሌፎን ድየ ዝምልስ፣ ዝተፈላለየ ኣጋባብ ገይረ ንብዙሓት ሰባት፣ መሊሰሎም ኣለኹ፣ ብነጻ ማለት እዩ። እዚ ግን ቀጻሊ ክትገብሮ ኣይትኽእልን ኢኻ። እዚ ኸኣ ክርዳኣና ኣለዎ። ነቲ ዝሓትትን ነቲ ዝሕተትን ስኒ፣ ከቢድ እዩ ብሓጺሩ። ነቲ ዝሕተት ካብ ኩሉ፣ እቲ ዝሓትት እኳ ከከም ዕድሉ ማለት እዩ፣ እንድሕር ብነጻ ሓገዝ ረኺቡ። ተወሳኺ ግን ቅድሚ ኩሉ ክትፍትንዎ ዘለኩም፣ ኩሉ ግዜ ናይ መንግስቲ ናይ ዝኾነ ኣርእስቲ ሓገዝቲ ኣለዉ፣ ዝሕግዙኻ ትካላት ኣለዉ። እሳቶም ከኣኒ ካብ መንግስቲ እዮም ዝኽፈሉ። ኦርጋኒዜሽን ከም በዓል ካሪታስ ድዮም ብዙሓት ካልኦት ከኣ፣ ንሕና ካሪታስ ጥራይ ኢና ንፈልጥ፣ ግን ኣብ ዝተፈላለየ ቪድዮ ከማን እቲ ሊንክ ናይ ነብሲ ወከፍ ኣርእስትታት ሓዲገልኩም ኣለኹ፣ ወይ ኣብቲ ቪድዮታት ከማን ጠቒሰዮ ኣለኹ። እዚ ቅድሚ ኩሉ ንመጀመርያ ማለት እዩ። ሕጂ እንታይ ጸገም ኮይኑኒ ኣሎ? ዝተፈላለየ ሕቶ ገና እዩ ዝመጽኣኒ፣ ግን ከምዚ ያ ሓጋዚት ሰሚዕና፣ ሓጋዚት ኢኺ፣ ክትሕግዚ ደሊኺ ኢሎም ይቐርቡኻ ማለት እዩ። እዚ ኣባ ሓግዝኒ። ኦኬ፣ ሓገዝ ጥራይ ሓገዝ፣ ድሕሪ ሓገዝ ካብቲ ሕብረተሰብ ደሊኻ፣ ኣነ ንበይነይ ከማልኦ ኣይክእልን እየ። ንኸምኡ ኸኣ ኤሪ ኮኔክት ፈጢረ ኣለኹ። ኤሪ ኮኔክት ከኣ ከም ሓሳብ እዩ፣ ከም ሓደ ሲስተም። እሱ ኸኣ እንታይ እዩ፣ ብዙሓት ሰባት ቅሩባት እንተኾይኖም ኣብ ዝተፈላለየ ኣርእስቲ ክሕግዙ፣ ብሓንሳብ ኮይንና ንዝተፈላለየ ሰባት ሓገዝ ዘድልዮም ክንሕግዝ ንኽእል ኢና። ኣነ ግን ከም ውልቂ ሰብ፣ ከም ዩቱበር ወይ ቲክቶከር ክሕግዘኩም በብሓደ ከም ሓገዝ ጥራይ ክሕግዘኩም ኣይክእልን እየ ብሓጺሩ። ኣብቲ ኤሪ ኮኔክት ግን ብዙሓት ሰባት እንድሕር ተኣኪብና፣ እቲኣ ሊንክ ኣብ ታሕቲ ክሓድገልኩም እየ። እቲኦም ክትሳተፉ ትደልዩ ኣብቲ ሓገዝ ማለት እዩ ክትሕግዙ፣ ኣብኣ ክንእከብ ንኽእል ኢና። ካብኡ ተበጊስና ኸኣ ከመይ ጌርና ኢና ብሲስተም እቲ ነናቱ ሲስተም ክንፈጥር ንኽእል ኢልና ክንሓስብ ንኽእል ኢና ማለት እዩ። ንመን ኢና ኸኣ ክንሕግዝ ገለ ክንደይ ፍላያ ገይረ ኣለኹ፣ ኣብኡ ክገልጾ ፈቲነ ኣለኹ። እንድሕር ኣብኡ ክትመጹ ደሊኹም፣ ዌልካም ክብለኩም ይደሊ መሊሰ ንኹላትኩም። ኣነ ከም ሰብ፣ ውልቂ ሰብ ኣጆና ግን፣ በብሓደ ሓገዝ ዘድልዮ ክሕግዞ ኣይክእልን እየ። እዚኣ ክሕብረኩም ይደሊ መሊሰ። ካልእ እንታይ ደኣ ክገብር ይኽእል እንተ ኢልኩምኒ፣ እንድሕር እቲ ኣጋባብ ዝኾነ ነገር ካብዚ ዝተፈላለየ ኣርእስቲ እንድሕር ዘይትፈልጥ ኮንካ፣ እንታይ እንተገበርኩ ሓይሽ፣ ከመይ፣ ስትራተጂ ክወስድ ኣለኒ፣ ከመይ ኣናላይዝ ክገብሮ ኣለኒ፣ ናበይ እንተኸድኩ ይሓይሽ፣ ወይ እንታይ ክጽሕፈሎም ኣለኒ፣ ከከም ኬስስ እንድዩ፣ ዝተፈላለየ ኬስስ እንድዩ። ኣነ ንባዕለይ ካብቲ ናትኩም ኬስ ተበጊሰ ብዙሕ ዝተምሃርክዎ ኣሎ። በርከ ንዓኹም ኢለ ኣውቶማቲክሊ እቲ ጉዳይ ጽቡቅ ገይረ ሰዓታት ኣናላይዝ ይገብሮ፣ ሪሰርች ይገብር፣ ይደሊ። ሶ፣ ደልየ ዝረኽቦ ጉዳያት ኣሎ፣ ገሊኡ ግን ከኣ ካብ ናተይ ኣፍልጦ ጉዳያት ከኣ ኣሎ። በቲ ናተይ ኣፍልጦ ጉዳያት ክብለኩም ዝደሊ ቀንዲ እቲ ዝተምሃርኮ ኢኮኖሚክስ እዩ። ስለዚ ኣብ ከምኡ ከኣ ብዝያዳ ክሕግዘኩም ይኽእል ማለት እዩ። ብቐሊሉ ክትብሎ ትኽእል ኢኻ። እዚ ዝኾነ ሕቶታት ናይ ባንክ፣ ወረቓቕቲ ናይ ባንክ፣ ፕሮዳክት ናይ ባንክ፣ ክርድኣኩም፣ እቲ ትፍርምዎ ትፈልጥዎ ዲኹም? እንተፈሪምኩም ከ እንታይ ሳዕቤን ኣለዎ ወይ እንታይ ትኸስብሉ? ካልእ ደብዳቤ ድሕሪኡ እንድሕር ሰዲዶምልኩም ከ እንታይ ማለት እዩ? እዚኢታት ናይ ፕራይቨት ድዩ ናይ ቢዝነስ ድዩ ብዘየገድስ ኣብ ከምኡ ክሕግዘኩም ይኽእል እየ። ዝኾነ ናይ ባንክ ዓለም ማለት እዩ። ብዝያዳ፣ እኹል ኣፍልጦ ኣለኒ ማለት እዩ። እቲ ኣጋባብ ኣብ ባንክ ውሽጢ ዝገብርዎን ከም ክላየንት፣ ትሕተቶ ጉዳያትን፣ ብቐሊሉ ርድኢትን ትምህርትን ተመክሮን ንባዕለይ ልዕሊ 10 ዓመት ኣብ ባንክ እየ ሰሪሐ፣ ኣብ ፋይናንስ ኢንስቲትዩሽን። ስለዚ፣ እቲ ኣጋባብ ናይ ከምኡ ከዓ ክትፈልጡ ዘለኩም ናይ ጀርመን ማለት ናይ ጀርመን ጥራይ ኣይኮነን። መብዛሕትኡ ግዜ እዚ ከምዚ ኢታት ዳርጋ ኢንተርናሽናል ክትብሎ ትኽእል ኢኻ። እቲ ጉዳያት እቲ ሕግታት ብጣዕሚ ይመሳሰል እዩ፣ ብጣዕሚ ይመሳሰል እዩ። ስለዚ ኣብ ከምኡ ብዘየገድስ ኣብ ጀርመን ዲኻ ዘለኻ ወይ ኣብ ካልእ ሃገር ዲኻ ዘለኻ ኮንታክት ክትገብረኒ ትኽእል ኢኻ። ከምኡ ከዓኒ ናይ ኢንሹራንስ እያ። ናይ ኢንሹራንስ ዝኾነ ሕቶታት ወይ ሓሳባት፣ እንታይ ኢንሹራንስ እዩ ኣየናይ ዝሽፍነልካ፣ ናይ ብሓቂ ኸ የድልየካ ድዩ? ኣብ ከምኡ ከማን መዓት ቪድዮታት ሰሪሐ ኣለኹ። እቲ ቪድዮታት ቅድሚኡ ግን ፈትሽዎ። ናይ ኢንሹራንስ ክዛረብ ከለኹ ኣብኡ ቁሩብ ፍልልያት ኣሎ። ንኣብነት ሬሾትስ ኣብ ዓዲ ጥልያን የለን፣ ኣብ ጀርመን ኣሎ። እዚ ኢታት ኦፍ ኮርስ ፍልልያት ኣሎ። የለን ኣብ ኩሉ ክትብል ኣይትኽእልን ኢኻ። ነብሲ ወከፍ ዓዲ ነናቱ ካልቸር፣ ነናቱ ተመክሮ፣ ነናቱ ሂስትሪ፣ ነናቱ ክስታይ ከዓ ኣለዎ። እዚ ኣጋባብ ከመይ ገይሩ እንታይ ከም ዝፈትሕ ተረዲእኹምኒ። ንኣብነት ጀርመን እቲ ዓዲ ዝበዝሐ ኢንሹራንስ ዘለዋ እያ። ዝተፈላለየ ድማ ከዓ መብዛሕትኦም ሰባት ከዓ ዝበዝሐ ኢንሹራንስ ካብ ዓለም ዘለዎም እዩ። ስለምንታይ? እቲ ካልቸር ናቶም እንታይ እዩ? ዝኾነ ሪስክ ክኣትዉ ኣይደልዩን እዮም። ዝኾነ ሪስክ ስለ ዘፍርሖም ብዝያዳ ዘድልዮም ዘየድልዮም ኢንሹራንስ ብብዝሒ ኣለዎም ክትብል ትኽእል ኢኻ። ገሊኡ ኢንሹራንስ ግዴታ እዩ፣ ከም ናይ ክራንክንካሰ ናይ ጥዕና ማለት እዩ፣ ወይ ናይ ማኪና፣ እሱ ግዴታ እዩ። ገሊኡ ኢንሹራንስ ግን ግዴታ ኣይኮነን። ኣየናዩ ኸ ግን ዘድልየካ? ኣየናን እዮም ከኣ ነቲኦም ባንክ ሳክት ክሸጡልካ ዝደልዩ ወይ እቲኦም ኢንሹራንስ ዝሸጡ ከማን? ገሊኡ ኢንሹራንስ፣ ብዙሕ ኢንሹራንስ ከማን ብባንክ መገዲ ክሸጡልካ ይፍትኑ እዮም፣ ወይ ድማ ቀጣ ካብቲኦም ኢንሹራንስ ድዮም፣ ወይ ድማ ሪፕሬዘንታቲቭ ናቶም ከዓኒ ከምዚ ምስኦም ዝሰርሑ ሰባት ከኣ ኣለዉ። እሳቶም ከማን ክሸጡልካ ይፍትኑ እዮም። ከምዚ ፋይናንስ ኮንሳልተንትስ ድዩ ዘማኽሩኻ ናይ ፋይናንስ ገለ። ሕጂ ሓነ ክንፈልጥ ዘለና ግን ኩሉ ግዜ ዝኾነ ሰብ ገለ ክሸጠልካ ክደሊ ከሎ እቲ ናቱ ሞቲቬሽን ክርድኣካ ኣለዎ። ብዘየገድስ ኣነ ድየ ካልእ ሰብ ድዩ ብዘየገድስ ክትነቅሕ ኣለካ። ኣብ ባንክ ስለ ዝኸድካ ልክዕ እቲ ፕሮዳክት ንዓኻ ዘድልየካ ይሸጡልካ ማለት ኣይኮነን። እዚ ጌጋ ኣተሓሳስባ ኣለና። ኖ፣ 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 ኖ። ካብ ውልቂ ሰብ ዝሰምዕ ስኒ ንዕኦም ጥራይ ሰሚዐስ እሶም ዝብሉኒ እዮም ልክዕ ዓይነት ከምዚ ኣተሓሳስባ ኣለና። እዚ ኸኣ ልክዕ ኣይኮነን። ስለምንታይ? ጽቡቕ ክሸጡልካ ይኽእሉ እዮም፣ ንዓኻ ናይ ብሓቂ ዘድልየካ ድማ ውጽኢት ዘለዎ ዘይከውን ከማን ግን ክሸጡልካ ይኽእሉ እዮም፣ ነቲ ንኮሚሽን ናቶም ኢሎም። እዚ ክንፈልጦ ኣለና። እዚ ኸኣ ኣብ ባንክ ጥራይ ኣይኮነን፣ ኣብ ዝኾነ ኢንስቲትዩሽን እዩ። ከምኡ ናብ ሓደ ጠበቓ እንድሕር ኬድካ፣ በቃ ዓይንኻ ሸፊንካ እሱ ዝበለካ ጥራይ ክትገብር ማለት ኣይኮነን። እንታይ እዩ ዘዋጽኣካ? ናይ ብሓቂ ኸ ጠበቓ የድልየካ ድዩ? ብዙሕ ግዜ ኣነ ዘስተብህል እንታይ እዩ፣ ኣብ ጠበቓ ዘየድልየና ጠበቓ ንወስድ፣ ኣብ ጠበቓ ክንወስድ ዝግብኣና ኣይንወስድን። እዚኢታት ሕጂ ርድኢት ይጎድለና ኮይኑ ይስምዓኒ። እንድሕር ተጋጊ ኸኣ ኣርሙኒ። ብምንታይ ኸኣ ይፈልጦ? ስለ እቲኦም ዝሓቱኒ ድሮ መብዛሕትኡ ግዜ እቲ ኬስ ናቶም ምስ ተባላሸወ እዮም ዝሓቱኒ። ኩሉ ምስ ወድእዎ፣ ኣብ ክፉእ ምስ በጽሑ ወይ ከቢድ እቲ ኩነታት ምስ ከበደ ናባይ ክሓቱኒ ይፍትኑ። እዚ ኸኣ ከቢድ እዩ። እንታይ ደኣ ካብ መጀመርያ እንድሕር ሓቲትካኒ ንዓይ ከማን ዝቐለለ ብጽቡቕ ዋጋ ድዩ ወይ ብቐሊል ብሓጺር መገዲ ክሕግዘካ ዝያዳ ይኽእል ክብሎ ይኽእል እየ ማለት እዩ። እቲ ነገር ግን ኩሉ ኮምፕሊኬትድ እንድሕር ኮይኑ ዝያዳ ግዜ የድልየና ክነዕርዮ፣ ዝያዳ ርድኢት ወይ ዝያዳ ከማን ወረቓቕቲ ክፍትሽ ኣለኒ። እዚ እዩ እቲ ኣጋባብ ማለት እዩ። ስለዚ ኩላትኩም ናባይ ምጹ ከኣ ማለት ኣይኮነን። ቅድሚ ኩሉ እቲ ኩነታት ናትካ ክርድኣካ ኣለዎ። እኹል ርድኢት እንድሕር ኣለካ በቲ ናተይ ቪድዮ ክትብገስ ክኢልካ ወይ በቲ ጉግል ሪሰርች ጌርካ፣ ጉግል ሪሰርች ጌርካ ከማን ክትረኽቦ እንድሕር ክኢልካ ወይ ካልኦት ሓገዝቲ እንድሕር ኣለዉ ካብ ጥቓኻ፣ ኢንስቲትዩሽን ድዮም ሰባት ድዮም ውልቂ ሰባት፣ እቲኦም ውልቂ ሰባት ኢንስቲትዩሽን ዘማኽሩኻ ኸኒ ናቶም ብቕዓት ከ እኹል ድዩ? እዚ ኸማን ርድኢት የብልናን። ኣብዚ ነዊሕ ዝገበረ ሓበሻ ወይ ወዲ ዓድና ኩሉ ይፈልጥ ማለት ኣይኮን፣ ልክዕ ምኽሪ ይህበካ ማለት ኣይኮን። ከምኡ ኸዓ ካሪታስ፣ ናብቲኦም ናይ ካሪታስ ክትከይድ ከለኻ ብዛዕባ ኩሉ ሕጊ ይፈልጡን ማለት ከዓ ኣይኮነን። ስለዚ ኩሉ ግዜ ርድኢት ሙሉእ ክህልወካ ኣለዎ። እሱ ኸኒ እስኻ ባዕልኻ ክትመዝኖ ትኽእል ዲኻ? ክትመዝኖ ትኽእል ዲኻ? ስለዚ እቲኦም ቪድዮታተይ ዝፈልጥዎ ወይ ብቕዓት ትኣምኑሉ ክትሓቱኒ ትኽእሉ ኢኹም። ኣነ ከዓኒ ዝሓተተኒ እንድሕር እቲ ጉዳይ ንኣብነት እስኻ ኦይ እዚስ በዝን በዝን ክትፈትሖ ይሕሸካ፣ እዚኣን እዚኣን ምኽሪ ክህበካ እየ ክብለካ ከማን ይኽእል እየ። ኣሎ ኩነታት ኖ ኖ ብኦም ቅድም ፈትሓዮ እሞኒ ፈትሾ፣ ድሕሪኡ እንድሕር ከምዝን ከምዝን ኮይኑ ምፃኒ ተመለሰኒ ዝብለካ ጉዳይ ከማን ኣሎ። ተረዲኹምኒ? እንድሕር እቲ ዝያዳ ርድኢት ዘድሊ ኮይኑ እቲ ጉዳይ ርእየዮ ግን ኦይ እዚኣስ ድሓን ባዕለይ ክውድኣልካ እየ ዝብሎ ከማን ኣሎ። ስለዚ ነብሲ ወከፍ ዝሓተተኒ ኩሉ ክገብሮ ማለት ኣይኮነን። እንታይ ደኣ እቲ ኩነታት እየ ዝፍትሾ ቅድም ኣነ ንባዕለይ። ኣለዉ ሰባት ከማን ከምኡ ዝበልኩም ኖ ኖ ኣነስ ኣብዚኣ ጉዳይ ኣየድልየካን እየ፣ ኣብዚኣ ጉዳይ ደንጒኻ መፂኻኒ ቁሩብ ዝያዳ ግዜ ክትወስደልና እየ፣ ግን ክፈትሓ ክፍትን እየ። እዚኣ ጉዳይ እዚኣ ኣነ ክፈትሓ ኣይክእልን እየ፣ ግን ነቲ ጠበቓ ከምዝን ከምዝን ክፅሕፈልካ እየ፣ ናብ ከምዚ ጠበቓ ኺድ። ከከም ኩነታት እዩ እቲ ወሳኒ። ስለዚ እዝን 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 እየ ዝገብር ክብል ከማን ክብድ ዝበለ እዩ ንዓይ፣ ንዓኹም ክረድኣኩም። ብሕልፊ እቲኦም ዘይትፈልጡኒ፣ እቲኦም ተመክሮ ምሳይ ዝገበርኩም ትፈልጡ ኢኹም ኣገባብ ማለት እዩ ብሓፂሩ። ውሑዳት ከዓ ኣይኮንኩም ክሳብ ሕጂ ተመክሮ ዝገበርኩም ክትብሎ ትኽእል ኢኻ። መብዛሕቶም ክሳብ ሕጂ ኣብዚ እዋን እዚ እንድሕር ርእየዮ ብነፃ ዝረኸብዎ እዮም። ካብ ብሕጂ ግን ከምኡ ክገብር ኣይክእልን እየ። እዚ ከዓ መሊሰ መታን ዘይምርድዳእ ከይፈጥረልና ክነግረኩም ይደሊ። በዚኣ ቪድዮ እዚኣ በቲ ፍላያ ከዓ ኣብኡ ከዓ ረኣይዎ እንታይ እንታይ ከም ዝብል ዘለኹ። ክልቲኡ ፈትሽዎ፣ እቲ ቪድዮን እቲ ፍላያ ዝልጥፎ ዘለኹ ማለት እዩ። ዘይተረድኣኩም ነገር እንድሕር ኣሎ ከዓ ንገሩኒ ማለት እዩ። ሕጂ ኩላትን መሊሰ ክነግረኩም ክፍትን እየ እንታይ እንታይ ከም ዝገብር። ሹፋ ንኣብነት፣ ሹፋ ዓብዪ ኣርእስቲ እዩ ኣብቲ ሕብረተሰብና። መዓት ቪድዮ ናይ ሹፋ ሰሪሐ ኣለኹ። ካብኡ ተበጊስካ ናትካ ሽግር ናይ ብሓቂ ኩለን እንድሕር ርኢኻየን ክትፈትሐን ምኽኣልካ ይብል ኣነ። ኖ ኖ እዚ ግን ንዓይ ከቢድ እዩ፣ ቪድዮታት ክርኤ ከመይ ገይረ እንታይ እሞ ክገብሮ እየ ገለ እቲ ንዓይ ከቢድ እዩ እንድሕር ትብል ኮንካ ከዓ ትሓተኒ። ከምኡ ከዓ ኩንትራት፣ ዝኾነ ኩንትራት ዘለካ ናይ ኩንትራት ነንበይኑ ፕሌይሊስት ኩንትራት ኢልካ ፈትሾ። ኣብቲ ፕሌይሊስት ፈትሽዎ ኩሉ በቢ ፕሌይሊስት። ፕሌይሊስት ማለት ከዓ ንሓደ ኣርእስቲ ብዙሕ ቪድዮታት ዘለዎ ማለት እዩ። ብዛዕባ ኩንትራት ናይ ገዛ ድዩ፣ ኩንትራት ናይ ሞባይል ድዩ፣ ናይ ዝኾነ ናይ ኢንሹራንስ ኩንትራት ድዩ፣ ብዙሕ ነገር ሓዲገልኩም ኣለኹ ኣብኡ። ኣብቲ ቢኮን ናተይ ከማን ትረኽቡ ኢኹም ዝተፈላለየ ኩንትራት ፅቡቕ ዝብሎ እንታይ ከዓ ክትጥንቀቁ ከም ዘለኩም ኣብኡ ከማን ኣሎ። ናይ ኤሌክትሪክ ኩንትራት ድዩ፣ ናይ ኤሌክትሪክ ሕጂ እንታይ ይመስለና ንዓና እቲ ናይቲ ከተማና ጥራይ ኤሌክትሪክ እሱ ናብኡ ጥራይ ክንገዝእ፣ ክንደይ ኣለዉ ግን ካልኦት ፕራይቨት፣ እሳቶም ከዓ ውድድር ስለ ዘሎ ናትካ ኤሌክትሪክ ብሕሱር ክትረኽቦ ትኽእል። ኣብኡ ኸኒ እንታይ ጠንቅታት ኣሎ እንድሕር ኢልኩም ከዓ ብዝያዳ ክርድኣኩም ይደሊ። ሕቶታት እንድሕር ኣለኩም ኣብ ከምኡ ከማን ክምልሰልኩም ይኽእል እየ፣ ወይ ቅድሚ ምቕያርኩም ክትረኽቡኒ ትኽእሉ ኢኹም። እዚ ከማን ይከኣል እዩ ማለት እዩ ቅድሚ ዝኾነ ምውሳንካ። ንኣብነት እቲኦም ፕራይቨት እዚኣ ኣብ እግሪ መገዲ ክብለኩም ኣብ ካልእ ቪድዮ መሰለኒ ኣይበልክዋን፣ ቀልጢፎም እዮም ናብ ኢንካሶ ገለ ዝሰድዎ። እቲ ዕዳ እንድሕር ኣለካ፣ ዕዳ እንድሕር ኣለካ ነዊሕ ኣይፅበዩኻን እዮም፣ ሓደ መጠንቀቕታ ይሰዱልካ ካላስ። ስለዚ ኣብ ከምኡ ክትጥንቀቕ ኣለካ፣ ብሰዓትካን ብግዜኻን ክትከፍል እኹል ከምቲ ዝበሉኻ ከዓኒ። ጎደሎ እንድሕር ከፊልካ ከማን እቲ ዘይከፈልካዮ ናብ ኢንካሶ እዮም ዝሰድዎ። እዚኣ ጠንቅላቶም ናይቲኦም ፕራይቨት ካብ መጀመርያ ክነግረኩም ደስ ይብለኒ፣ ግን እቲ ዋጋ ኣፀቢቑ ይሓስር ኣብ ገሊኡ ማለት እዩ። ክትፍትሾ ኣለካ ማለት እዩ። ኩሉ ዝያዳ ይሓስር ማለት ኩሉ ግዜ ማለትካ ኣይኮነን። እሱ እቲ ኣገዳሲ ከዓኒ ያ እንታይ ድዩ ከዓ መሲልኩም ኣሕዋተይ፣ ኣባና እንታይ ኣስተብሂለ፣ ነቲ ሰብ ዝኾነ ነገር ሕቶ እንድሕር ኣለዎ ክሓተካ ከሎ እንታይ ኢና ንፈቱ? ከም ጸሊም ወይ ጻዕዳ መልሲ ክትህቦ፣ እዚኣ እዚኣ ኢልካ ጸሊም ወይ ጻዕዳ። ከምኡ ግን ዝበሃል ዳርጋ የለን። መብዛሕትኡ ሞር ያ ዲቴይል ዋ ሞር ኮምፕሊኬትድ ክትብሎ ትኽእል ኢኻ። ተረዲእኩምኒ? ከምዚ እቲ ሲስተም ስኒ ንኣብነት ያ በቲ ሕቶታትኩም እንዴ ክትሓትኑ ከለኹም እዚ ዶ ይሓሽ እዚ ዶ ይሓሽ፣ ነናቱ ብሉፅ ነጥቢ ኣለዎ፣ ገሊኡ ከዓ ነናቱ ድኽመት ኣለዎ። ከምኡ እዩ ኣብ መብዛሕትኡ ኣርእስቲ ኣነ ዝርድኣኒ ማለት እዩ። ተረዲእኩምኒ? ሶ ስለዚ ስኒ እዝን እዝን ይሓይሽ ክትብል ከቢድ እዩ፣ ግን ኩሉ መዚንካ ባዕልኻ ሽዑ ትውስን። ኣብ ሚዛን እቲኻ ብሰዓትካ ትኸፍል ሰብ ዲኻ? ናይ ብሓቂ ኩሉ ግዜ ኣካውንት ናትካ እቲ ናትካ ሬሽኖ ትከታተሎ ዲኻ? ከምኡታት እንድሕር ፅቡቕ ክስታይ ኣካይዳ ኣለካ፣ ናብ ፕራይቨት ብሕሱር እንድሕር ረኺብካ ከማን ኣፀቢቑ ይበልፅ። እንድሕር ከምኡታት ባህሪ ዘይብልካ ግን ደንጒኻ ትኸፍል ኮንካ እቲኦም ናይ መንግስቲ ይሕሹ ቁሩብ ዝያዳ ይብል ማለት እዩ። ያ እቲ ናተይ ብሓፈሻዊ እዚ ሕጂ ናይዚኦም ያ ኣብ ውሽጢ ኣትየ ከዓኒ እሱ ከዓ ፀገም ኣለኒ። ዝኾነ ቪድዮ ክሰርሕ ከለኹ ሓንቲ ኣርእስቲ እንድሕር ጀሚረ ብዙሕ ነገር ይዛረበላ። ግን ቀንዲ እቲ ኣብ ቪድዮ እንታይ እያ ትብል ዘላ፣ ኣብ ምንታይ እየ ክሕግዘኩም ዝኽእል፣ ኣብ ናይ ውልቂ ህይወትካ እንታይ እዩ ዘተሓሳስበካ ዘሎ፣ እንታይ ከመይ እንተፈትሕካዮ ይሓይሽ። ገሊኡ ኣሎ ፀገማት ኣብ ውልቂ ህይወትና ከማን ሳምታይምስ ዘጨንቐና ግን ዘጨንቕ ዘይኮነ፣ ተረዲኹም፣ ንመፍትሕ ዘለዎ ግን ኣብ ከምኡ ከማን ዓቕመይ እንድሕር ኮይኑ እወ ኣብዚኣ እዚ ኣነ እዚኣን ክብለካ ክእል እየ፣ ዓቕመይ እዩ ክብለካ ክእል እየ። ዓቕመይ እንድሕር ዘይኮነ ከዓ ኣይ ዓቕመይን እየ ዝብል ሰብ እየ ኣነ፣ ተረዲኹምኒ። ንስለ ገንዘብ ንስለ ቢዝነስ ኢለ ዝገብሮ ነገር የለን ብሓፂሩ፣ ተረዲኹምኒ። ኣብቲ ቪድዮታተይ እንድሕር ኣስተብሂልኩም ከማን ኩሉ ግዜ ይብለኩም እየ፣ ብዘየገድስ ኣይ ናይ ፕሮዳክት ይብለኩም፣ ኩሉ ክነግረኩም እየ ዝፍትን። ናይ ግድን ኣነ ዝበልኩኹም ስምዑ ከዓ ይብልኒ እየ፣ ተረዲኹምኒ። ስለዚ ካልእ ከዓኒ ብዙሓት ፋሚሊ ሕጂ ኣብ ናይ ትምህርቲ ሕቶታት ኣለዎም። ደቆም ዝተፈላለየ ትምህርቲ ይኸዱ ወይ ሽግር ኣብ ትምህርቲ ኣለዎም። ቡሊንግ ኣዘዚ ያ ምስ እቲኦም መምሃራን ድዩ ምስቲኦም ተምሃሮ ድዩ ደቆም ሽግር ኣለዎም። ኣብኡ ሕጂ ከማን ብዙሕ ሕቶታት መፂኒ ብዝቐረባ ግዜ። ኣብ ከምኡ ከማን ብዙሕ ተመክሮ ኣለኒ ንባዕለይ፣ ኣብዚኣ ዓብየ እኹል ኣለኒ ብክልቲኡ ሸነኽ ማለት እዩ። ስለዚ እቲ ኩነታት ናይ ትምህርትታት ኣብ ጀርመን ዘሎ ከዓ ብደንቢ ይፈልጦ እየ። ሓፍተይ መምህር እያ ንኣብነት። ስለዚ ብዙሕ ክስታይ ኣሎን እኹል ኣፍልጦ ኣለኒ ክብል ይኽእል እየ ማለት እዩ። ካብ ኩሉ ከዓ እንታይ እንተገበርካ ይሓይሽ ወይ ነቲኦም ትምህርቲ ዲኻ ደብዳቤ ትፅሕፈሎም? ብርከ እንድሕር ሱቕ ሱቕ ኢልና ከማ ነቲኦም ቆለውዕ ሳምታይምስ ከቢድ እዩ፣ ተረዲኹምኒ። እቲ ቆልዓ በይኑ ክከላኸል ኣይክእልን እዩ ኣንፃር እቲኦም መምሃራን ድዩ ወይ እቲ ኣቦን ኣደን ስኒ ናቱ ክስታይ እዩ፣ ናቱ ጠበቓ እዩ። ብኸምኡ ኢልካ ግን ናብ ጠበቓ ክትከይድ ብጣዕሚ ከቢድ እዩ። ነቲ ትምህርቲ ክትከስስ ወይ ጠበቓ እንድሕሪ ጠበቓ ሒዝካ መፂኻዮም ድሮ ደስ ኣይብሎምን እዩ፣ ተረዲኹምኒ። ስለዚ ብደብዳቤ ክትፍትኖ ኣለካ እምበር ጠበቓ ሒዝካ ኣይኮንካን ነቲ ትምህርቲ ትኸዶ፣ ብዘየገድስ እንታይ ከም ዝኾነ፣ ተረዲኹምኒ። ኣብ ከምኡ ክንጥንቀቕ ኣለና። መኣስ እዩ ጠበቓ ዘድልየካ? መሊሱ ፀቕጢ ንደቅኻ ክፈጥር ይኽእል እዩ፣ ንኣብነት ቀጣ ጠበቓ እንድሕር ሒዝካ ማለት እዩ። ስለዚ ብውልቅኻ ደብዳቤ ክፅሕፈሎም ይሕሸካ። ኣብ ከምኡ ንኣብነት ክሕግዘካ ይኽእል እየ። ከምኡ ከዓ ገዛ ምድላይ፣ ዓዲ ምቕያር፣ ከተማ ምቕያር፣ ገዛን ስራሕ ከመይ ጌርካ ብቐሊሉ ትረክብ፣ እንታይ ይሓይሽ፣ ኣየናይ ኣገባብ ይሓይሽ፣ እንታይ እንተገበርና ከም ኮሚኒቲ ከ ይሓይሽ፣ ኣብ ካልእ ቪድዮታት ገሊፀ ኣለኹ። ብሓፂሩ ግን ኣብኡ ከማን ከምዚ ንእስ ዝበለ ወርክሾፕ ይሓስብ ኣለኹ። ብርከ ከምዚ ሕቶታት ከዓ ብዙሕ ይመፃኒ። ኣብ ክንዲ በብሓደ ከማን ኣነ ዝርድኣኩም ኣብ ሓደ ንእሽተይ ወርክሾፕ እንድሕር ጌርናዮ እቲ ሕቶታት ናይ ብሓቂ ዘድልየኩም ክስታይ ይበልፅ ይብል ማለት እዩ። ኣብኡ እንድሕር ከምኡ ትደልዩ ኮይንኩም ከማን ፀሓፉለይ ማለት እዩ። የድልየና ኢልኩም ፀገም የለን ማለት እዩ። ከምኡ ከዓኒ ናይ መንግስቲ ኢንስቲትዩሽን እዚ ብህዮርደን ማለት እዩ፣ ዝኾነ ደብዳቤ ናይ መንግስቲ እንድሕር መፂካ ብዘየገድስ ካበየናይ ኣብኡ ከማን ያ ክርእየልካን ክርድኣካን ክንፅሕፈሎም መልሲ ክትህቦም ዝደለኻ ድዩ ገለ ኣብኡ ከማን ፀገም የለን። ከምኡ ከዓ ክሲ እንድሕር መፂካ ወይ ካብ ፖሊስ ወረቐት እንድሕር መፂካ ሪፖርት ፀሓፍ፣ ከመይ ነይሩ እቲ ጉዳይ። ኣብ ከምኡ ሕጂ ክንደይ ቅድሚ ሕጂ ፅሒፈ ኣለኹ ንባዕለይ ንኻልኦት ማለት እዩ፣ ቅድሚ ዩቲዩብ ምጅማረይ ከምዛ ከም ሓገዝ ማለት እዩ። እዚ ግን ዩቲዩብ ጀሚረ፣ ቲክቶክ ጀሚረ፣ 10,000 ፎሎዋ ኣብ ቲክቶክ ዘለዉ ድዮም ወይ ዝያዳ በብሓደ ክሕግዘኩም ኣይክእልን እየ። ልዕሊ 85,000 ወይ ዳርጋ 100,000 ሓበሻ ኣብ ጀርመን ኣለና። ስለዚ ኤርትራውያን ይበሃል በቲ ስታቲስቲክ ከባቢ 100,000። ካብዚኦም 100,000 ከዓ መዓልታዊ ሓደ ፀገም ኣለዎ ብፍሉጥ እዩ ያ ወይ ዝያዳ። ስለዚ በብሓደ ክሕግዘኩም ከቢድ እዩ። ሶ ከምኡ ከዓኒ ናይ ሕክምና እንድሕር ኮይኑ ከማን ክፅሕፈሎም ይሓይሽ። ምስ ነቲ ሓኪምካ ድዩ ነቲ ሆስፒታል ድዩ ገለ እንድሕር ዘይተረድኣካ ወይ ገለ እንድሕር ቅኑዕ ዘይመሰለካ፣ ነቲኦም ኢንሹራንስ ዲኻ ትፅሕፈሎም፣ ነቲ ሓኪም ዲኻ ትፅሕፈሎም፣ ነቲ ክራንክንካስ እዚ ሆስፒታል ዲኻ ትፅሕፈሎም፣ ብሓንሳብ ኮይና ክንሪኦ ንኽእል ኢና። እንታይ ኻ ኸ ትፅሕፈሎም? ኣብቲ ከምኡ ከዓኒ ኩሉ ግዜ ሓደ ከዓ እንታይ ኣስተብሂለ፣ መሰለይ እንድዩ። እዚኣ ከዓ ንፈትዋ መዓት ኢና። መሰለይ እንድዩ። እቲ መሰል ይሕዋተይ ኣብ ወረቐት እዩ መብዛሕትኡ ግዜ። ኣብቲ ቀንዲ መዓልታዊ ህይወት ክትሪኦ ከለኻ ግን ኣጋባብ ከመይ ጌርካ ከም ትዛረቦም፣ ከመይ ጌርካ እንታይ እንተፀሓፍካ እዩ ብሉፅ ክንፈልጥ ኣለና። እንድሕር ንሓደ ኢንስቲትዩሽን ንትምህርቲ ደቅኻ ወይ ንኻልኦት ወይ መውዓሊ ደቅኻ ክኸሰኩም እየ ኢልካዮም፣ እሳቶም ኣቐዲሞም እዮም ገለ ክረኽቡልካ። እዚ ክንፈልጦ ኣለና፣ ክንጥንቀቕ ኣለና። ከምዚ ምሽ ኣለኩም ምፍርራሕ ክኸሰኩም እየ ገለ ክንጥቀም ጭራሽ የብልናን። እዚ ኢታት ከማን ጌጋታት ኣለና። እቲ መሰል ይሃልወካ እምበር ቅድሚ ኩሉ ኸዓ ናይ ብሓቂ ኣብ ቅኑዕ መገዲ ዲኻ ዘለኻ እስኻ ኸኒ ንዓኻ ኩሉ ከተማልእ ኣለኻ ዲኻ? ብኡ ገይሮም በቲ ድኹም ጎንኻ ክኣትዉኻ ክእሉ እዮም። እዚ ኸማን ኣብ ካልእ ቪድዮታት እንታይ ማለት እዩ ከም ዝኾነ ገሊፀዮ ኣለኹ። ስለዚ ኣብ ከምዚ ኸማን ክንጥንቀቕ ኣለና። እንታይ ኢና መኣስ ክንብል፣ ከመይ ጌርና ኢና ክንቀርብ ዘለና? ኣብ ከምኡ ከዓ ብዙሕ ጉድለት ኣለና። ኣነ ከምዚ ዝረኣኽዎ ንሕና ካብ ካልእ ሕብረተሰብ ኢና። ካብ ካልእ ሕብረተሰብ ስለ ዝኾንና ከዓኒ እቲ ኣቀራርባ ንባዕሉ ዓቢ ዓቢ ወሳኒ እዩ። ከመይ ጌርካ ኢኻ ምስ መን ትቐርብ፣ እንታይ ኢኻ መኣስ ትብል፣ እቲ ናትካ ባዲ ላንጉጅ ንባዕሉ፣ እቲ ናትካ ኣጠማምታ ንባዕሉ፣ ኣባና ሕጂ ከም ንኣብነት ጥራይ ሕጂ ሕፅር ዝበለ፣ ዓይኒ ዓይኒ ሰብ እንድሕር ርኢኻዮ እንዳተዛረብካዮ ብሕልፊ ልዕሌኻ እንድሕር ኮይኑ፣ ሬስፔክት ፐርሰን እንድሕር ኮይኑ፣ ካባኻ ይዓቢ ወይ ደረጃ፣ ሓላፍነት ናቱ ካብ ናትካ ይዓቢ እንድሕር ኮይኑ ንኣብነት እያ ዓይኑ ትጥምቶን ኢኻ። ከምኡ እዩ ዝበሃል ኣብ ዓድና መስለኒ እያ። ወይ፣ ብዙሕ ከምዚ ድንን ኢልካ ኢኻ ትዛረቦ። ከምኡ ኣድላይ ኣይኮነን ኣብዚ ዓዲ ንኣብነት። ተረዲኹምኒ? ኣብ ማንም ኣድላይ ኣይኮነን። ክደንን ግን ዓው ኢልካ ከዓ መሰለይ እዩ ክትብል ከዓ ክትብል ትኽእል ኢኻ፣ ግን ኣይሕግዘካን እዩ፣ ሓጋዚ ኣይኮነን። እምበሺ፣ ንዓኻ ዝጎድኣካ ክኸውን ክርከብ ይኽእል እዩ ክብለኩም ይደሊ። ስለዚ እቲ ኣቀራርባ ንባዕሉ እንድሕር ከዓ ዓይኒ ዓይኖም ከምዚ ኖርማል ዓይኖም እንድሕር ዘይጠመትካዮም፣ ብግልብጥሽ ኣብ ዓድና ከም ክብረት እዩ ዝቁፅር። ኣብዚ ዓዲ ግን ከምዚ ብነብስኻ ዘይተተኣማመንካ ወይ ትሓብኣሎም ዘለኻ ወይ ትሕሱ ዘለኻ ወይ፣ ጥዕና ዘይብልካ ብዙሕ እዮም ዘሽርፍዎ፣ ብኻሊእ እዮም ዝርእይዎ። እዚ ሕጂ ኣብ ክንደይ ርእየ ኣለኹ፣ ነቲ ሰብ ከምዚ ሬስፔክት፣ ከምዚ ክብረት ይመስሎ ነቲ ናትና ወዲ ዓድና ወይ ጓል ዓድና። ኣብዚ ዓዲ ግን ብኡ ኣይኮነን ዝሽረፍ። እዚኣ ዓባይ ነጥቢ። ካልእ ኸማን ክንደይ ኣሎ፣ ኣጠማምታ ወይ ድማ እስኻ ስለቲ ቋንቋ ዘይተረዳእኻዮም፣ እዚ ኸማን ባዕለይ ዝረኣኽዎ እዩ። ፅውግ ኢልካ ትጥምቶም። እቲ ፅውግ ኢልካ ምጥማትካ ከዓ ኮንትሮል ክትገብሮ ኣለካ። እስኻ ፅውግ ኢልካ ትጥመቶም ዘለኻ እቲ ዝበሉኻ ስለ ደስ ዘይበለካ ኣይኮነን። ኣትሪርካ ከዓ ትጥምቶም ገሊኻ ከዓኒ። እዚ ብሰንኪ ስለ ዘይርዳእካ ዘሎ፣ ኣብ ካልእ ስለ ዘለኻ፣ እቲ ቃላት ስለ ክትቀልቦ ስለ ዝደለኻ፣ ምናልባት ከዓኒ በቲ ቋንቋ ኣዴኻ ተተርጉሞ ኣለኻ ብውሽጥኻ። ሽዑ እቲ ገጽካ ኦልሬዲ ይቕየር ኣሎ። ንዕኦም ግን እሱ እንታይ ደኣ እኒኦ ኮይኑ፣ ከመይ ገይሩ ደኣ እኒኦ ዝጥምተኒ ዘሎ? ከምዚ ደስ ኣይብሎምኒ ብሓፂሩ፣ ተረዲኹምኒ? ሶ፣ ኣይርድኦምኒ ከዓ ስለምንታይ ከምኡ ከም ትሪኦም። ክትርድኦም ከዓ ኣይትኽእልኒ ኢኻ፣ ስለ ዘይትርድኦም ዘለኻ ወይ ክትረዳዳእ ስለ ዘይከኣልካ። ስለዚ ኣብ ከምዚ ኸማን ኦልሬዲ ሚስኣንደርስታንዲንግ፣ ዘይምርድዳእ ኣብ መንጎ ሰባት። ሽዑስ እንታይ እዮም? ከምዚ ሲምፓቲክ ክረኽቡኻ ኣይክእሉን እዮም። ናትካ ኮኸብን ናቶም ኮኸብን ክራኸብ ኣይክእልን እዩ። ፕርከቲ ፅውግ ኢልካ ምርኣይ ንባዕሉ ስኒ ዓቢ መልእኽቲ እዩ። ደስ ዝብል መልእኽቲ ከዓ ኣይኮነን። እሳቶም ከዓ ብጌጋት ስለ ዝርድኦም ኦልሬዲ ብኸምኡ ኸማን ኣተሓሕዝኦም ወይ ኣቀራርብኦም ኣባኻ ክቕይርዎ ይኽእሉ እዮም። እዚ ንባዕለይ ዝረኣኽዎ እዩ። ስለዚ ይነግረኩም ከዓ ኣለኹ። እስከ ኣስተብህሉ። ከምዚ እዚ ኩሉ ነጥቢ ዝብሎ ዘለኹ ልክዕ ድዩ? ወይ ኣጋጢምኩም ዶ ይፈልጥ? ወይ ርኢኹሞ ዶ ትፈልጡ ኣብ ካልእ ሰብ? ብሕልፊ እቲኦም ተርጎምቲ እዚ ኢታ ተመክሮ ብዝያዳ ብዝያዳ ይህልወኩም። ወይ ዝሓገዝቲ ንኻልእ ሰብ ቅድሚ ሕጂ ዝሓገዝኩም ማለት እዩ። ክንጥንቀቐሉ ኣለና። እቲ ኣቀራርባ ኣብ ከምኡታት ከማን እዚ ናይ ስራሕ፣ ወርክሾፕ እንድሕር ገይረ እዚ ኢታት ኣርእስቲ ከማን ክነግረኩም ደስ ይብለኒ። ሕቶታት ኣብ ከምኡ ዘለኩም ከዓ ክትነግሩኒ ደስ ይብለኒ ማለት እዩ። ገዛ ክትቅይር ከለኻ ኸኒ እንታይ እዩ መሰልካ? መኣስ ኢኻ ክትነግሮም ዘለካ? ብዙሕ ነገር ወይ እንታይ እንታይ ክትከፍል ኣለካ? ብዙሓት ዋና ገዛ ሕጂ እንታይ እዮም ዝፍትኑ? እቲ ዕርቡን ዝኸፈልካዮ መጀመርያ እሱ ክሕዝዎ፣ በቃ ንመሬት ዶ ንገለ ኢሎም ይግብኦም ድዩ? ይፍቀደሎም ድዩ? መኣስ እዩ ዝፍቀደሎም? እዚ ኢታት ኩሉ ብዙሕ ነገር እንድሕር ደሊኹም ኣብቲ ናይ ስራሕን ናይ ገዛን ወርክሾፕ ዝሓሰብኩ እሱ ሕጂ ኖርማል ኣብ ኩላትና ዘድልየና እንድዩ፣ ብቐሊሉ ክንገብሮ ንኽእል ኢና ማለት እዩ። ነብሲ ወከፍ ኣርእስቲ፣ ወይ ቀጥታ ክትሓትኒ ትኽእሉ ኢኹም ዋን ቱ ዋን ያ፣ ወይ ድማ ሓደ ወርክሾፕ ክፈጥረልኩም ይኽእል እየ። ከምዚኣ ወርክሾፕ ግበርልና ከማን ክትብሉኒ ትኽእሉ ኢኹም። ሽዕኡ እንታይ ክንገብር ንኽእል? ብዝያዳ ንዓኻ ይሓስር ማለት እዩ። ብ100 ቅርሺ ንኣብነት 5 ሰዓት ክትረክብ ትኽእል። በርከ ብዙሓት ሰባት ስለ ዝኾንኩም ናይ 5 ሰዓት ወርክሾፕ ክንገብር ንኽእል ወይ ዝያዳ፣ ከከም እቲ ወርክሾፕ እንድዩ ወሳኒ። ናይ 2 ሰዓት ከማን ትረክብ ትኸውን ብ100 ቅርሺ። ተረዲእኹምኒ? ብዙሕ ሕቶታት ከዓ ዝምለሰልካ ኣለዎ። ንኣብነት እያ፣ ከም ንኣብነት እዩ እዚ። ሕጂ ዝያዳ ሰባት እንድሕር ኮይኖም እቲ ወርክሾፕ ከማን ከናውሖ ይኽእል እየ። ውሑዳት ሰባት እንድሕር ኮይንኩም ግን ሰዓታት ከጥፍኣሉ ይክእልኒ። እቲ ናይ ወርክሾፕ ዝኾነ ነገር ትምህርቲ ክትቅርብ ከለኻ፣ ቪድዮ ክትቅርብ ከለኻ ከዓ ሓደ ትርስዕዎ ነገር ከዓ እንታይ እዩ? ቅድሚ እቲ ቪድዮ ትቀራረበሎ ግዜ፣ እቲ ቪድዮ ክትሰርሖ፣ ኣፕሎድ ክትገብሮ፣ ናብ ካልእ ክተተሓላልፎ፣ ስቶሬጅ ናትካ ከይመልእ ዶ ገለ ዶ፣ ክንደይ ግዜ እዩ ዝውዳእልካ? እዚ ንባዕሉ ኣብ ከምዚ ግምት ኣይነእትዎን ኢና። እንታይ ደኣ ዩቲዩበር ኮፍ ኢሉ እዩ ዝበልዕ? ናይን ከምኡ ዝበሃል ነገር የለን። እሱ ኸማን እንድሕር ተንቀሳቒስካ ጥራይ እዩ ኣታዊ ትረኽበሉ። እንድሕር እቲ ሰብ ተቐቢልዎ ኸዓ ኢኻ ኣታዊ ትረኽበሉ። እስኻ ግዜኻ ጥፊእኻ ኣለኻ፣ ጋራንቲ ግን የብልካን። ከምዚ ሓደ ኢንቨስትመንት ትገብሮ፣ ሪተርን ኦፍ ኢንቨስትመንት፣ ናይ ብሓቂ ትኸስበሉ ዲኻ እቲ ኢንቨስት ዝገበርካ ኣይትፈልጥን ኢኻ። መዓስ ኢኻ ደኣ ትፈልጥ? እቲ ሰብ ክሪኦ ከለዉ ውፅኢቱ ምስ ረኸብካዮ ኢኻ ትፈልጥ። ተረዲኹምኒ? ስለዚ እቲ ሰዓታት ተጥፍኦ ንዝኾነ ቅድሚ ነገር ከምዚ ንኣብነት ኣማዞን ትሰርሕ ኣለኻ ስኻ፣ እቲኣ ሰዓታት ካብቲ ኣብቲኣ ስራሕ ትጅምረላ ካብኣ እዮም ዝቆፅሩልካ። ሰሪሕኻ ዲኻ ኣይሰራሕኻን ዲኻ፣ ክንደይ ባኮ ሓፍ ኣቢልካ ገለ፣ ወላ ሓደ ብዙሕ ክስታይ የብሉን ምሽቶ። ኣብ ከምዚ ናትካ ጉዳይ ክትፈጥር ከለኻ ግን፣ እዚ ንኣብነት ገለ ሓግዝና ክትብሉኒ ከለኹም፣ ኦልሬዲ እቲ ኣብ ምሳይ ትዛረብ ከለኻ እቲ ግዜ ዝውድኣለይ ዘሎ። እስኻ ግን መዓስ ኢኻ ትኸፍል? ካብቲ ስራሕ ዝሃብካኒ ኢኻ ትኸፍል። ተረዲእኹምኒ? ድማ ኣነ ኸኒ እቲኣ ምሳኻ ግዜ ዘሕልፋ ጥራይ ኣብ ቴሌፎን ወይ ኣብ ምፅሓፍ ጥራይ ኣይኮንኩን ዘጥፍኣ። ቅድሚኡ ዝደልዮ ኸኒ፣ ቅድሚኡ ሪሰርች ዝገብሮ፣ ቅድሚኡ ዝሓስበሉ ኸኒ፣ ብሕልፊ ኣብ ከምዚኢታት ዝኾነ ሕቶታት ከቢድ ኩነታት ዘለዉ ኣሕዋትና እንታይ ከዓ ይገብረካ? ዝኸምኡ ሓሳብ ሕቶታት ባ ብጣዕሚ ቢዚ እዩ ዝገብረካ። ይገርመኩም፣ ፈትንዎ። ከምዚ ብሕልፊ ከም ናተይ ኢልካ እንድሕር ሒዝካዮ፣ ከምዚ ስኻ ዝኾነ ነገር ከቢድ ነገር ትነግረኒ፣ ንኣብነት ናይ ሶርገረሽት እያ፣ ከም ኣቦ እዚ መሰል ኣብ ደቅኻ የብልካን ንኣብነት እያ፣ ብዝኾነ ምኽንያት ገለገለ። ሕጂ ኦልሬዲ እቲ ኩነታት ኬስ ምስ ነገርካኒ ከይፈተኹ ኣብቲ ምሳኻ ዝዛረበሉ ጥራይ ኣይኮንኩን ቢዚ፣ ወይ ኣብቲ ንዓኻ ክምልሰልካ ዘለኹ ኣይኮንኩን ጥራይ ቢዚ። ኦልሬዲ ኣብ ሓንጎለይ ኮፍ ኢሉ፣ ውይ እስከ ከምዚ ዶ ክገብር፣ ከምዚ ዶ ጸጸኒሑ ይመጻካ እቲ ሕቶታት ማለት እዩ። ብርከ ክትፈትሖ ስለ ትደሊ፣ ንኣብነት እያ እንታይ ኣገባብ ይሓይሽ ገለ ኢልካ፣ ክስታይ ቢዚ ይገብረካ እዩ ዝኾነ ኬስ። እዚ ከዓ ኣባይ ጥራይ ኣይኮን፣ ኣብ ጠበቓታት ድዩ ኣብ ገለ ከምዚ ኬስስ ዘሎ እቲ ስራሕ እቲ ዝምልሰልካ ሰብ ጥራይ ኣይኮነን ዝቁፅር። ብኸምኡ ከዓ እዩ ውሱን ዋጋታት ዘለዎ። እዚ ከማን ከም ግምት ክትፈልጥዎ ኣለኩም። ሽም ከማን ኣለዎ ብጀርመን እዚ ዝብለኩም ዘለኹ ኩነታት ማለት እዩ። ሶ ከምኡ ከዓኒ ከምዚ ዝበልኩኹም ናይ ኮንትራት ወይ ናይ ኢሞቢልየን፣ ኢሞቢልየን ናይ ገዛ፣ ገዛ ክትገዝእ ዲኻ ትደሊ፣ ገዛ ክትሸይጥ ዲኻ ትደሊ? ኣብኡ ንባዕለይ ናይ ውልቀይ ተመክሮ ኣለኒ፣ ብስራሕ ተመክሮ፣ ብኩሉ ተመክሮ ኣለኒ ማለት እዩ። ኣብኡ ከማን ብዘይ ጸገም እቲ ዝግበር እንታይ ክትገብር ኣለካ ገለ ክሕብረካ ክእል እየ። ከምኡ ከዓ ቢዝነስ ክትከፍት ዲኻ ትደሊ፣ ቢዝነስ ክትዓጹ ዲኻ ትደሊ፣ ቢዝነስ በይንኻ ዲኻ ትደሊ፣ ቢዝነስ ምስ ካልኣይካ ዲኻ ትደሊ፣ ኣብኡ ከማን ክስታይ ክንገብር ንኽእል ኢና። ሕቶ ዘለካ ወይ ናይ ባንክ ናትካ ኮንቶ፣ ናይ ቢዝነስ ናትካ ኮንቶ ክትከፍት ዲኻ ትደሊ ንበይኑ ከማን ከም ኣርእስቲ መፂኒ ኣሎ። እዚኢታት ከማን፣ እዚኢታት ብዘይ ጸገም ክትሓባበረኩም ይኽእል እየ። ንኣብነት ኣብ ናይ ባንክ ዓለም ክሬዲት ዲኻ ትደሊ፣ ናይ ውልቅኻ ክሬዲት ድዩ ወይ ድማ ናይ ቢዝነስ ክሬዲት ድዩ? ኣብ ከምኡ ከማን እኹል ተመክሮ ኣለኒ፣ ብናተይ ድዩ ብናይ ስርሐይ ድዩ። ሶ እዚኢታት እዩ እቲ ናተይ ቀንዲ ክስታይ ከማን እቲ ብትምህርተይ ዝገብሮ ዘለኹ ክትብሎ ትኽእል ኢኻ። እቲ ቀንዲ ግን እንታይ እዩ? እቲ ኣናላይዝ ገይረ፣ ስትራክቸር ገይረ፣ እንታይ ክትሓቶም ይሓይሽ፣ እንታይ ይብል ኣሎ እቲ ወረቃቕቲ፣ እሱ እዩ። ኣብ ዝኾነ ኣርእስቲ ስፖርት ዝገብረካ፣ ዝተሓባበረካ ዘለኹ፣ እቲ ኣገባብ ሓደ እዩ። ክሪኦ፣ ኣናላይዝ ክገብሮ፣ ክርድኣኒ፣ ክርድኣካ፣ ከምኡ ከዓኒ እንታይ እንተገበርካ ይሓይሽ ማለት እንታይ ክትሓቶም ኣለካ፣ እንታይ ክተስተብዕል ኣለካ? ክትጽሕፈሎም ዶ፣ ክትድውለሎም ዶ፣ ክትራኸቦም ዶ፣ ተርሚን ዶ ይሓይሽ ወይ ቅድሚኡ ዶ ናብ ካልእ ኢንስቲትዩሽን ትኸይድ? እዚኢታት ኣብ ኩሉ ክትጥቀመሉ ትኽእል ኢኻ፣ እቲ ኣገባብ ማለት እዩ። ከምኡ ብዙሓት ትሓቱኒ ናይ ወጻእተኛታት ሕጊ። ናይ ወጻእተኛታት ሕጊ ኣብ መብዛሕትኡ ቪድዮ ሰሪሐሉ ኣለኹ። ብእኡ እንድሕር ተበጊስካ ዝበለጸ ይብል። ኣብ ከምኡ ውሱን እየ ክተሓባበረኩም ዝኽእል። መብዛሕትኡ ግዜ ኣብ ከምኡ ከኣኒ ኣብቲ ጠበቓ ዘድልየና ኣይንወስድን ኢና፣ ኣብቲ ጠበቓ ዘየድልየና ከኣ ጠበቓ ንሓስብ ወይ ንደሊ ንወስድ። ኣብኡ ከማን ብዙሕ ጌጋታት ረኺበ ኣለኹ። ስለዚ ጽቡቕ ጌርካ ሕሰበሉ፣ መኣስ እዩ ጠበቓ ዘድልየካ? እቲ ጠበቓ ቅኑዕ እንድሕር ኮይኑ ከኣ ከምኡ ከረድኣካ እዩ ባዕሉ። እንድሕር ገንዘቡ ጥራይ ዘገድሶ ኮይኑ ግን ኦኬ ክቕበለካ እዩ ዝብለካ። ኣብ ዘየድልየካ መሊሱ ነቲ ኬስ ናትካ ከካብዶ ይኽእል እዩ። ኣብ ከምኡ ከማን ናይ ፋሚሊ ጥርናፈ ከምኡ ማለት እዩ። ስለዚ ኣይ ሆፕ ኩሉ ነጊረኩም እቲአን ኣገደስቲ። እቲኦም ሓገዝ እዩ ዘድልየና። በቃ ወላ ሓደ ክንከፍል ኣይንኽእልን ኢና፣ በቃ ከቢድ እዩ ኩነታትና ዘሎ ትብሉ እንድሕር ኮንኩም ከኣ ኤሪ ኮኔክት ክትፍጠር ኣለዋ። ሰባት ዝሕግዙ እኹላት ክርከቡ ኣለዎም። ብሓንሳብ ኮይንና ከኣ ሲስተማቲክሊ ክንሕግዝ ክንፍትን ንኽእል ኢና። እቲ ሰብ ግን ኣብቲ ኤሪ ኮኔክት ከኣ ናይ ብሓቂ ክሕግዝ ቅሩብ ክኸውን ኣለዎ ማለት እዩ። ከምኡ ክንገብር ንኽእል ኢና። ኤንድ ዝኾነ ሕቶ ዘለኩም ኣብ ታሕቲ ሕደጉለይ። ሕጂ ኬስ ስታዲስ ዝበልኩኹም ከኣ እዚ ዝተፈላለየ ዝበልኩኹም ክሳብ ሕጂ እዩ። ኬስ ስታዲ ማለት ዝኾነ ኣርእስቲ ኣለካ፣ እቲ ኣርእስቲ ናትካ ትሰደለይ፣ ዝበለጸ ከኣኒ እቲ ኣጋባብ። ሕጂ ኣርእስቲ ኣለካ፣ ዝኾነ ኬስ፣ ናይ ስራሕ ድዩ፣ ናይ መንግስቲ ድዩ፣ ወይ ናይ ባንክ ሕቶ ኣለካ እያ ንበሎ። እንታይ ትገብር ኣለካ ሕጂ? ብሕጂ ኦንላይን ካልእ ክፈጥር እንዴ፣ ግን ኣብዚ እዋን እዚ ንግዚኡ ማለት እዩ፣ ሓደ በቲ ቢኮን ክትረኽቡኒ ትኽእሉ ኢኹም ኢለኩም ነይረ፣ ግን ኣብ ከምኡ ከማን ጌጋ ርድኢት ኣለና። ሓንሳ ሓንሳ ብዘይ ዋትስኣፕ ዘለዎ ቴሌፎን ትሓድጉለይ ዲኹም ገለ፣ ብዋትስኣፕ እየ ኣነ ክምልሰልኩም ዝደሊ። ኣሎራ እንታይ ክንገብር ንኽእል? ብሓጺሩ እዚ ሓንቲ ሊንክ ሓድገልኩም እየ ኣብ ታሕቲ። እዚኣ ሊንክ እዚኣ እንታይ እያ ብዝያዳ? ጃስት ኣብኡ ኤሪጎ ኢንቨስት ኢልና ቅድሚ ሕጂ ዝተረኸብና እዩ። ኤሪጎ ኢንቨስት ከኣ ዝተፈላለዩ ሰባት ኦልሬዲ ኣለዉ። ኣብኡ ክትሳተፉ ከማን ንኹላትኩም ደስ ይብለኒ። ኣብኡ ንመን እየ ዝእክብ ዘለኹ? እቲኦም ተገዳስነት ናይ ክስታይ ዘለኩም፣ ናይ ውልቃዊ ዕብየት፣ ውልቃዊ ገንዘብ፣ ፋይናንሽል ዕብየት ማለት እዩ። ገንዘብ እንድሕር ኣለካስ ከመይ ጌርካ እንተተዋፊርካዮ ገለገለ እዩ ማለት እዩ። ኣብኡ ዘራኽበና እቲኣ ግሩፕ እያ። ኣብኡ ክትተርፉ ደስ ይብለኒ፣ ኣብኣ ክትኣትዉ። ሽዑ ብሕጂ ከኣኒ ኣብ ዓቢ ወርክሾፕ መዲበ ኣለኹ። እቲ ወርክሾፕ ሽዑ ብሓንሳብ ክንጅምሮ ንኽእል ማለት እዩ። ኣብኡ ተኣኪብና እንድሕር ጸኒሕና ንዓይ ብዝያዳ ቀሊል እዩ። እዝን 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 ቀራሪበ ኣለኹ፣ ድልየት ዘለዎ ክሳተፍ ይኽእል እዩ ክብል ይኽእል እየ ማለት እዩ። እንድሕር ኣብኣ ኣቲኹም ከኣኒ ብኣኣ ኮንታክት ጌርኩምኒ ቅድሚ ናብኡ ምእታወይ ኣብቲ ግሩፕ ከየእተኹኹም ክረኽበኩም እየ ብውልቅኹም ማለት እዩ። ሽዑ እቲ ኬስ ናትካ እዝን እዝን ኬስ እዩ ዘለኒ ትብለኒ። እዝን እዝን ኬስ እዩ ኣለኒ ምስ በልካኒ ኸኣ እቲ ወረቓቕቲ ትሰደለይ። እቲ ሕቶ ዘለካን እቲ ወረቓቕቲ ትሰደለይ። ኣነ ሽዑኡ ምስ ረኣኽዎ ንኽሪኦ ገምጋም ክህበካን ክንደይ ከም ዝወስደለይ ይነግረካ። ክንደይ ገጽ ከም ዝኾነ ኣቐዲምካ ከማን ክትነግረኒ ትኽእል ኢኻ። እቲ ክፍትሾ ዘለኒ ሽዑ ገምጋም ይህበካ። ክንድዚ ክትከፍል ኣለካ ንኽሪኦን ንዝኾነ መልሲ ክህበካን። ይኽእሎ ድየ ክገብሮ ይኽእል ድየ ኸኣ ሽዑ እየ ዝነግረካ። እዚኣ ኸኣ ኣገዳሲት ንዓይ። ብርከ ቅድሚ ሕጂ እንታይ ነይሩ? ናይ ብዙሓት ይሰዱለይ፣ ኩሉ ይፍትሾ፣ ኩሉ ብነጻ። ደሓር ይነግሮም። ተረዲኹምኒ? ምስ ነገርኩም በቃ ብኡ ገይሮም ብኻልእ ይፈትሕዎ። ኣነ እንታይ ገይረ ኣለኹ? ግዜ ናተይ ኢንቨስት ገይረ፣ ግዜ ኣጥፊኤ፣ ክንደይ ኣጥፊኤ። ካባኺ ኢና ንደልዮ ሰርቪስ ዝበሉ ግን ሽዑ ስለ ኦልሬዲ ዝነግሮም እቲ ከመይ ከም ዝፈታሕ፣ ከምዝን ከምዝን ክገብር እየ እሞ ከምዝን ከምዝን ምስ ፈታሕኽዎ ይብሎም። ኣነ ኸኣ ኣነ ግን ነቲ ስራሕ ክንጅምሮ ኢለ እየ ከምኡ ዝብሎም። እሳቶም ሽዑ እንታይ ይገብሩ? ኦኬ ቴንክ ዩ ኢሎም ክምለሰኪ እየ ይብሉኻ፣ ኣይምለሱኻን እዮም። እሳቶም መፍትሕ ረኺቦም፣ ኣነ ከዓ ግዜ ናተይ ኣጥፊኤ ብነፃ ረኺቦሞ። እቲ ኣተሓሳስባ ካብ መጀመርያ ዝነበረ ግን እቲ ሰርቪስ ክወስድዎ እዩ ነይሩ። ኣይወስድዎን እዮም ድሕሪኡ፣ ብርኪ ኩሉ ነጊረዮም እየ። እሳ ከይትኸውን ከዓ እንታይ ሕጂ ቀይረዮ ዘለኹ፣ እስኻ ትሰዶ፣ ድሕሪኡ እየ እቲ ስራሕ ዝጅምሮ። እቲ ገንዘብ ምስ ሰደድካዮ። እዚኣ ከዓ ኣገዳሲት ንኹላትና መታን ኮለል ከይንብል። ከምኡ ንገሊኦም እንዳረዳእኻዮም ኣብዚ እዋን እዚ ከዓ ፀፀኒሖም ሓደ ሕቶ ይሰዱልካ። እሞ 5 ደቂቕ ጥራይ እየ ክዛረበኪ ደልየ። ኖ፣ ኖ፣ 5 ደቂቕ። ኖ፣ ኖ፣ ከምኡ ዝበሃል ነገር የለን። ቅድም ስደደለይ እቲ ሕቶታትካ ከዓኒ ሽዑ ኣነ ክምልሰልካ እየ። ክፈትሖ ይኽእል ድየ? እንታይ ከመይ ከ ክፈትሖ ይኽእል ኢለ ክነግረካ ይኽእል እየ ይብሎም ማለት እዩ። ሽዑ ኮለል ትብል ማለት እዩ። ግዜኻ ጥራይ ተጥፍእ ማለት እዩ። እዚኢታት ከዓ ጠጠው ከብሎ ስለ ዝደለኹ ከምዚኣ ዝብለኩም ዘለኹ ኢና ክንገብር ዘለና። እንድሕር ተዘይተሰማማዕኻሉ ክትሓተና ኣየድልየካን እዩ። ብሓፂሩ ካብ መጀመርያ ንስኻ ግዜኻ ኣይተጥፍእን፣ ኣነ ግዜ ኣየጥፍእን እየ ክትብሎ ትኽእል ኢኻ። ቢዝነስ ቪዚቢሊቲ ስፖርት ከዓ ዝበሃል ኣሎ ካልእ። እሱ ከዓ እቲ ፍላያ ፈትሽዎ፣ ነቲኦም ቢዝነስ ዘለዎም ብዝያዳ ክረኣዩ ዝደልዩ ኣብ ጉግል ድዮም ኣብ ዝኾነ ንዕኦም እያ ትምልከት። ወይ እንታይ እንታይ እንተገበሩ ይሓይሽ ኢልካ ከዓ፣ ኢልና ከዓኒ ክንፈትሖ ንኽእል ኢና ማለት እዩ። ብሕልፊ እቲኦም ሓድሽ ድኳን ዝኸፈቱ፣ ወይ ብሕጂ ዝሓስቡ ዘለዉ ከማን። እዚ ከማን ከም ሓደ ኣርእስቲ ማለት እዩ። ናይ ከምኡታት ከማን ወርክሾፕ ንበይኑ ክንገብር ንኽእል ኢና። ከምዚ ትርእይዎ ዘለኹም ዝተፈላለየ ኣርእስቲ እዩ፣ ዝተፈላለየ መፍትሒ ኣለዎ። እቲ ቀንዲ ግን እቲ ሲስተም ክንፈጥረሉ እዩ። እቲ ሲስተም ከዓ ሕጂ ድሕሪ ክንደይ ዓመታት ይፈጥሮ ኣለኹ ማለት እዩ። በርከ መጀመርያ ንዓይ ከማን ብጣዕሚ እዩ ዝኸብደኒ ነይሩ። ኣግሂደ ክብለኩም ናተይ ፀገም ከማን ነይርኒ። እንታይ እሞ ክሓቱ፣ ክንደይ እሞ ክብሎ፣ ከመይ ደኣኒ እዩ? ዝኾነ ኬስ ስለ ዝተፈላለየ ዝኾነ፣ ከቢድ እዩ ነይሩ። ሕጂ ግን ምስቲ ተመክሮ ናተይ ድዩ፣ ምስቲ ብዙሕ ዝሓስብ ኩሉ፣ ጠቃሚ ወይ ወሳኒ ኣጋባብ ፈጢረሉ ዘለኹ ኮይኑ ይስምዓኒ። ኣብ ከምኡ ከማን እንድሕር ክትእርሙኒ ደሊኹም ክትእርሙኒ ደስ ይብለኒ ማለት እዩ። ከምኡ ክብለኩም ይደሊ። እቲ ኣብ ቢክን ከዓኒ ኩሉ ግዜ ዝኾነ ሓድሽ ነገር ክትፈልጡ መታን ክትሰምዑ እንድሕር ደሊኹም፣ ኣብቲ ኣብ ቢክን ከዓ ኢሜይል ናትካ፣ ሽምካን ሽም ኣቦኻን ከተማኻን ስደዱለይ ኢኹም። ኣገዳሲ ይብሎ እዚ ከዓኒ ሽዑኡ ዝኾነ ነገር ክሰደልኩም፣ ሓድሽ ነገር እንድሕር ኣሎ ቀጣ ብቐጣ ክበፅሓኩም ማለት እዩ። ኣብ ቀጻሊ ክራኸበና ብጽቡቕ ተስፋ ይገብር። And መወዳእታ ከዓ ሓንቲ ከዓባ፣ ሓንቲ ቁርብ ኣሸጊራትኒ ዘላ፣ መብዛሕትኹም ትሓቱኒ ከዓ ብኤክስፕረስ ኢኹም ትደልዩ። በጃኹም ዝኾነ ነገር ዘለዎም ሓንሳ ሓንሳ ግዜ ከለዎም፣ ንኣብነት ሎሚ ደብዳቤ ትመፅኦም ንገሊኦም፣ ሽዑ ይሰዱለይ፣ "ክሳብ ጽባሕ ዶ ትውድእለይ ወይ ድሕሪ ጽባሕ?" ይብሉኻ። ከምዚ ከዓ በጃኹም ኣይከውን እዩ። ብሕጂ እንታይ እየ ዝደሊ? ንዓይ ንበዓል፣ ብርከ ንዓኣ ክጽበያ ኣይውዕልኒ ኣነ፣ ተረዲኹምኒ? ካልእ ኦልሬዲ እዚ መዓልትታት ዝመጽስኒ መደብ ገይረሉ ኣለኹ። እዚ ከዓ ኣብ ርድኢት ክነእትዎ ኣለና። ኤክስፕረስ እንድሕር ኮይኑ ናይ ግዴታ ሎሚ ሎሚ እንድሕር ትብለኒ ኮይንካ ዝያዳ ክሓተካ ኣለኒ። ብርከ ካልእ ስርሐይ ጠጠው ኣቢለ እሱ ክገብሮ ኣለኒ። እዚኣ ከዓ 2 ሰሙን ከለዎም፣ 2 ሰሙን ከለዎም ስኒ ኖ፣ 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 ተሃዊኽና ኣለና፣ ቀልጢፍኪ ገለገለ ብጣዕሚ ክስታይ ይገብሩኻ። ከምዚ ኦልሬዲ ሱስኒ ስትረስ ይገብረልካ፣ ተረዲእኹምኒ? እዚ ከዓ ከምኡ ክኸውን የብሉን። 2 ሰሙን ምሽ ግዜ ሂቦምኻ ኣለዉ ክትምልሰሎም። ሎሚ መጺኣትካ፣ ንጽብሒቱ ሰዲድካ ለቲኣ ደብዳቤ፣ ገና ልዕሊ 10 መዓልቲ ግዜ ኣለና። ሓቀይ? ስለዚ ንዓይ ከማን ቁሩብ ትንፋስ ክትህበኒ ኣለካ፣ ክውድኣልካ በቲ ንዓይ ዝጥዕመኒ። ያ፣ ኦኬ፣ ሕጂ ሎሚ ሰዲድካለይ እሞ ድሕሪ 4 መዓልቲ እየ ዝምልሰልካ፣ 5 መዓልቲ እየ ክምልሰልካ፣ እዚ ጉዳይ ክሕዞ ዝኽእል እንድሕር ኢለካ ክትቅበሎ ኣለካ። ብርከ ኖ፣ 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 ከይድንጉይ ቀልጢፈ ክውድኦ ዝደሊ ገለ ገለ። ዋ፣ እዚ ከቢድ እዩ ንዓይ። ብርከ ብኢሜይል ክትሰዶም ትኽእል ኢኻ። መወዳእታ መዓልቲ ከማን ግዜ ኣለና ብኢሜይል እንድሕር ሰዲድካሎም ጸገም የለን። ተረዲእኹምኒ? ምስኡ ከዓ ብደብዳቤ ደድሕሪኡ ትሰዶ። ወላ ሓደ እቲ ሰዓት ዝበሉኻስ ኣብ ኣኽቢርካዮ ኣለኻ። ንዓይ ግን ብዙሕ ፕሬሸር ትገብረለይ ኣለኻ። ሕጂ ቅድሚ ሕጂ በቃ ኩሉ ሓዲገ ናቶም ይገብር ናይቲ ሰብ። ከምኡ ግን ሕጂ ከማን ክገብር ኣይደልን እየ። እቲ ተመክሮ ስለ ዝመሃረኒ ካብቲ ናተይ ይዝምብል ኣነ ሽዑ ናተይ ስርሐይ ኣዘንቢለስ ናቶም ክስታይ ክገብሮ ይደሊ፣ ስትረስ ስለ ዝገብረለይ። ስለዚ እኹል ግዜ ቮርላውፍትሳይት ይበሃል ብጀርመን ክትህበኒ ኣለካ። ከምዚ ሎሚ ጽሒፍካለይስ ንሎሚ ወይ ንጽብሒቱ መልሲ ክትጽበይ የብልካን። እዚኣ ኸዓ ከም ሓበሬታ ክእርመኩም ይደሊ። እዚ ኸማን በቲ ኣብ ፍርሓት ዘለና፣ በቲ ሸቐልቀል ንብለሉ ጉዳይ እንድዩ ዝመጽእ። ፈትዮም ኣይኮኑ ከምኡ ዝብሉ፣ ፕርክ በቃ ከኣልይዎ ይደልዩ መታን ድቃሶም ክረኽቡ። ግን ኣብ ከምዚ ቁሩብ እንድሕር ግዜ ኣለኒ ጸገም የብለይን፣ ቀልጢፈ ክገብሮ። እንድሕር ከምዚ ሃንደበት መጺኒ ድሮ ኸዓ እኹል መዲበ ኣለኹ ነቲ መዓልትታት፣ ናይ ኤክስፕረስ ዝኾነ ዝያዳ ክትከፍል ኣለካ። እዚኣ ኸዓ ከም ክስታይ ክብለኩም ይደሊ፣ ኣብ ግምት ክትእትውዋ ኣለኩም ክብለኩም ይደሊ። መታን ኣነ እንድዒ ትራንስፓረንት ክኸውን ስለ ዝደለኹ ኩሉ ይብለኩም ኣለኹ። እዚ ሕጂ ዲቴይል እንድዩ፣ ግን ክነግረኩም ኣለኒ። እዚ ምህዋኽ ከዓ ክንሓድጎ ኣለና። ነቲ ስራሕ ዝውድኣልካ ዝሕግዘካ ድዩ ትኸፍሎ ዲኻ ብዘየገድስ፣ ሓጋዚ ኣይኮነን። ከማን መሊሱ እዩ ነቲ ሰብ ስትረስ ዝገብረሉ። ኣብ ክትሕግዞም ከለኻ ከማን ከምኡ እዮም ዝገብሩ። ባይ ዘ ወይ ኣብቲ ዝኸፍሉ ጥራይ ኣይኮኑን። እዚ ከማን ብዙሕ ኣስተብሂለ፣ በቃ ይርብሹኻ፣ ሻዓ ሻዓ ክውድእዋ ይደልዩ። ከይትጠልሞም ድዮም ዝፈርሑ ኣብቲ ሓገዝ ከዓ? ኣይ ዶንት ኖው፣ እሱ ከማን ክኸውን ይኽእል እዩ። ኦኬ ክሕግዘካ እየ ስለ ዝበልካዮም፣ እዋ እምበርከስ ናይ ብሓቂ ክትሕግዘኒ ድያ? ናይ ብሓቂ ወይ ንኻልእ ሰብ ብሕጂ ዝድለያ ክደሊ ድየ? ውሕስና ስለ ዘይብሎም ከማን ክኸውን ይኽእል እዩ። ባይ ዘ ወይ ኣብ ክፍሊት ግን ከምኡ እዮም ዝብሉ። እቲ ኩንትራት ምስ ገበርካዮ ኦልሬዲ ከምኡ ይብሉኻ። ኣፕሮፖ ኩንትራት ከዓኒ ኣብ መወዳእታ ከዓ ኩሉ ግዜ ሓሳብ ክትወሃቡ ኢኹም። ሓሳብ ምስ ክትወሃቡ ከለኹም ከዓ ኣብቲ ሽቶየርኣርክሌሩንግ ኣብ ገሊኡ ኬስስ ክትጥቀምሉ ትኽእሉ ኢኹም። ክጠቕመኩም ይኽእል ይኸውን እዩ ክትብል ትኽእል ኢኻ። ኣብ ካልእ ቪድዮታት ገሊፀ ኣለኹ። እቲ ናይ ሽቶየርኣርክሌሩንግ ቪድዮታት ከማን ረኣይዎ። ሽቶየርኣርክሌሩንግ ናትኩም ከዓ ግበሩ። መዓስ ኢኹም ክትገብሩ ዘለኩም ዘይትገብሩ ከዓ ኣብኡታት ብደንቢ ረኣይዎ ኢኹም። ሓደ ቪድዮ ርኢኻ ክትገብሮ ማለት ኣይኮነን። እዚ ከማን ከም ሓበሬታ ብዝከኣል መጠን እቲ ሓበሬታታት ዘሎ ኣብዚ ዩቲዩብ ተጠቐሙሉ። ልዕሊ 1000 ቪድዮ ኣለኒ። እዚ ቪድዮ እዚ ከዓ ንዓኹም ተባሂሉ ዝተሰርሐ እዩ። እሱ ኦልሬዲ ብነፃ እዩ። ካብኡ ወፃኢ ብነፃ ክህበኩም ዝኽእለሉ መገዲ የብለይን። ግዜ ናተይ ኣየፍቅደለይን እዩ ክብለኩም ይደሊ ማለት እዩ። ብምሉእ ክብረት ከዓ ክርዳእኩም ተስፋ ይገብር። የቐኒለይ። ሰሰናዩ ትምንየልኩም። ኣጆና። ባይ።